ያስሚን ይብሉ ብዓረብኛ። እንታይ ማለት እዩ? ሰባሕ ኣልኼር ሓንቲ እንድያ ብምንታይ ቋንቋ እያ ሲ? ብእንግሊዝኛ ጉድ ሞርኒንግ ጥራይ ኢላ፣ ሓንቲ ብዓረብኛ ሲ ሰባሕ ኣልኼር፣ ሰባሕ ኣኑር፣ ሰባሕ ኣልፉል፣ ሰባሕ ገለ፣ ሰባሕ ገለ። ብጣዕሚ ብዙሕ ኢላ ተደኒቓ እሞ፣ ዓረብኛ ሰፊሕ ቋንቋ እዩ። ዓላ ኩሉ ሓል፣ ብዛዕባ እዚ ናይ ኣሸንዳ ትግራይ ኢለ ኣርእስቲ ገይረዮ ዘለኹ፣ ኩልኽን ኣብ ዓለም ዘለኽን ደቂ ኣንስትዮ ተጋሩ፣ ብጣዕሚ ብደስ ዝብል መንገዲ ኣሕሊፍክንኦ ተኸታቲለዮ ናይ ኩልኽን ማለት እዩ። ኣብ ኩሉ ዓለም ዝገበርክንኦ ብጣዕሚ ደስ ዝብል ነይሩ፣ ደስ ትብላ ነይርክን። ምስዚ ኩሉ ሽግር ዘሎ ሓቦን ኒሕን ሒዙክን፣ ክነኽብሮ ኣለና ኢልክን፣ እቲ ዝተለመደ ባህላዊ ማለት እዩ። ብዛዕባ ኣሸንዳ እኮ ኣነ ብዙሕ ካብ ምንታይ መበገሲኡ ብዙሕ ታሪኹ ኣይፈልጦን እየ። ግን ታሪኽ እቲ ኣሸንዳ ኣብ ትግራይ ከም ዘሎ እፈልጥ እየ፣ ሰሚዐ እየ ካብ ቀደም። ግን ኣነ ኣሸንዳ ኮይና ኣይፈልጥን። እንድዒ በዓል ኣደይ ከኣ ይኸዳ ነይረን፣ ሓኬናልና ወይ ነጊራናኒ ኣይፈልጣን። ኣነ ብወገነይ ኣይፈልጥን። ሓቂ ሓይሽ ግን ኣሸንዳ ኣብ ትግራይ ከም ዝኽበር ግን ኩላና ንፈልጥ ኢና። ግን ብምንታይ እዩ መፂኡ፣ ካብ ምንታይ እዩ ተበግስኡ፣ ሃይማኖታዊ ድዩ ወላስ ባህላዊ ድዩ ግን ኣይፈልጦን እየ። እዚ ሰባት ትፈልጡ እንድሕር ኣለኹም እስከ ጸሓፉለይ ኣብቲ ኮመንት ክፈልጥ ደልየ። ንሓደ ሓደ ዝጠይቐ ዝሓተትክዎን ግን ብዙሕ ዘጽግብ መልሲ ይሰማዕኹን። ገሊኡ ሰብ ግን ሃይማኖታዊ ኣይኮነን ይብል። ግን ንሱ እንታይ እዩ መብጽዓ ይገብራ እየን። ንዓመታስ ከምዚ ተገይሩ ንኮይኑለይሲ ከምዚ ክኸውን እዩ። ሕጂ ኣብቲ መብጽዓ ዝብሎ ከኣ ኩሉ በብሃይማኖቱ ማለት ተኮይኑ እምበር፣ እቲ ኣብ ደርፊ ዝድረፍ ግን ኩሉ ምስ ናይ ክርስትና ተተሓዘ ባህሊ እዩ። ኣነ ከም ዝተረድኣኒ፣ እቲ ኣሸንዳ ትርጉሙ ከኣ ቀደም እንድዒ በቲ ናይ ቀደም ዝነበረ ኣዋልድ ምናልባት ይኸዳ ክወጻ እሞኒ እቶም ኣወዳት እውን ክርእይወን ክሓጽይወን መስለኒ። ኣነ ናይ ባዕለይ ግምት እየ ዝዛረብ ዘለኹ። ክኸውን ይኽእል እዩ። ሕጂ መብጽዓ ድማ ኣብ ኩሉ ኣሎ እዩ። ኣባና እውን መብጽዓ ኣሎ እዩ። ብሃይማኖት ደረጃ እንድሕር ኮይኑስ ከምዚ እንድሕር ኮይኑለይ ከምዚ ከውጽእ እየ፣ ከምዚ ክገብር ኢልካ መብጽዓ ትገብር ኢኻ። ወላ ኣብ እስልምና እውን ኣሎ እዩ፣ ኣብቲ ካልእ ሃይማኖት፣ ኣብ ክርስትና፣ ኣብ ካልእ እውን ኣሎ እዩ። ስለዚ ብኸምኡ ተበጊሱ ከይከውን፣ ግን በቲ ኾነ በቲ ኾነ ግን ብዙሕ ዓመታት ካብ ዝኽበር ግን ከም ሃገራዊ ኮይኑ ብዙሕ ዓመታት ተኸቢሩ እዩ። ኣብ ቲቪ ናይ ኢትዮጵያዊን ይረኣይ ነይሩ እዩ። ደቂ ኣንስትዮ ብጣዕሚ ብሓደ ኮይነን ከኽብርኦ ከለዋ ኩላተን ይወጻ ነይረን፣ ካብ ኩሉ ቦታ ይመጻ ነይረን። ደስ ዝብል ባህሊ ዘለዎ እንታይ ኣነ ኣብተን ቆልዑት እዩ ደስ ዝብለኒ። ክርእየን ከለኹ እተን ቆልዑት ኩለን ተከዳድነን ቁነአን፣ ፋሽን እዩ ንባዕሉ እቲ ናይ ባህሊ ክዳውንቲ ትኽደኖ፣ ትገብሮ ማለት እዩ። መብዛሕትኡ ግዜ እቲ ሽልማት ዝገብርኦ እውን ብተፈለየ ብተወሰነ ኣከዳድና ኣለዎ መስለኒ። ከምኡ እየን ዝገብራ። ትማሊ ኣብ ስቶክሆልም ነይሩ። ኣነ ኣጋጣሚ ስራሕ ኮይነ ኣይከኣልኩን ክኸይድ እምበር ርእየየን ነይረ። ኣውሪደዮ ኣለኹ ናብ ናይ ናተይ ፔጅ እውን ኣውሪደዮ ኣለኹ። እቲ ናተን ዝገበርኦ ኩለን ደሚቐን ነይረን። ማሻኣላህ እየን ኮይነን ነይረን ኩላተን። ደስ ዝብል እዩ ሓሊፉ። ስለዚ ኣሸንዳ ባህላዊ ክኸውን እንድሕር ኮይኑ ብጣዕሚ ምስ ናይ ደቂ ኣንስትዮ ተሓዚ ብሕልፊ ሕጂ ኣብ ሜዳ ዝገበርኦ ኣብተን ተጋደልቲ ብጣዕሚ ደስ ይብል ነይሩ። እሳተን እውን ኣኽቢሮንኦ ምስ ዕጥቀን፣ ምስ ክዳውንተን ናይ ወታደር ክዳውንቲ ተኸዲነን ማለት እዩ። ብጣዕሚ ደስ ይብል። ምክንያቱ እሳተን እውን ኣብኡ ኮይነን እውን እቲ ናይ ደቂ ኣንስትዮ መሰል ዝኽበረሉ መዓልቲ እውን ክኸውን ይኽእል እዩ። ንመጻኢ ምናልባት ከምዚ ናይ 8 ማርች ዝኽበረሉ፣ ኣብ ናይ ዓለም ደቂ ኣንስትዮ ሓደ መዓልቲ ተባሂሉ፣ ኣብ ትግራይ እውን ንመጻኢት ሃገረ ትግራይ እውን ብኸምኡ ናይ ደቂ ኣንስትዮ በዓል ሓንቲ መዓልቲ ክግበር ይኽእል እዩ። ሃገራዊ እውን ክኸውን ከሎ ድማ ንኹሉ ዝምልከት ኮይኑ፣ ኩሉ በባህሉ ገይሩ ከኽብሮ እንድሕር ኮይኑ፣ I don't know፣ ከም ሓሳብ እየ ኣነ ዝብል ዘለኹ። ከመይ ክኸውን ንመጻኢ፣ እንሻኣላህ። ሃገረ ትግራይ እኳ ክንከውን ኢና ናይ ግድን እዩ፣ ዘይተርፍ እዩ። ምክንያቱ ኣይንደልን ኢና ምስ ማንም ተጸጊዕና ክንነብር ድሕሪ ሕጂ፣ ካብ ዝኸፍእ ኣይክመጸናን እዩ። ስለዚ እዚ ናይ ኣሸንዳ ኩልኽን ደቂ ኣንስትዮ መላእ ዓለም ዘለኽን፣ ኣብ ሱዳን፣ ኣብ ዱበይ፣ ኣብ ኣሜሪካ፣ ኣብዚ ናይዚ ዓዲ ዘኽበርክንኦ ኩሉ ብጣዕሚ፣ ብጣዕሚ ደስ ዝብል እዩ። እቲ ሓቦን እቲ ሕረናን ዘለክን ምስዚ ኩሉ ሽግር ዘለና፣ ኣለና ንምባል ኣለና። እሱ ኸኣ ኣድላይ እዩ። ሳይኮሎጂ ብጣዕሚ ኣድላይ እዩ። ብጣዕሚ እዩ። እቲ ሰብ ከምዚ ኣርኪቦም ድዮም ገለ መለ እንዳጠፍኡ እንዳሞቱ ገለ ዝብለካ ሰብ ኣሎ እንድዩ። ትኽክል እዩ። ግን ምስዚ ኩሉ ድማ ነቲ ጸላኢ እውን መሕረሪ እዩ። ሕርር በሉ ዓይነት እዩ። ኣድላይ እዩ። ምክንያቱ እዚ ሳይኮሎጂ ንምንታይ ዝውፃዕ፣ እቲ ትግራዋይ ንምንታይ ንጥፍኣቱ እንዳረኣየ ስቕ ኢሉ እንዳበኸየ ሓዚኑ ስቕ ኢሉ ክቕበሎ? ኖ፣ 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 ፍጹም ከምኡ ክኸውን የብሉን። ወላ እንዳሞተ ወላ እንዳተቓለሰ እቲ ናይ ባዕሉ ዝምልከቶ ናይ ባህሉ ይኹን ልምዱ ይኹን እቲ ግዴታ ኢሉ ዝወስዶ እንዳገበረ እዩ። ምክንያቱ ከምኡ እዩ ህይወት፣ ኩሉ ግዜ ብሓደ እዩ ዝኸይድ ኩሉ። እቲ ዳሕጓስ፣ እቲ ሓዘን፣ እቲ ሞት፣ እቲ ህይወት። ምስዞም ዝሞቱ ክንደይ ቆልዑት ተጋሩ ተወሊዶም ኣለዉ፣ ክንደይ ቆልዑት ኣብ ኩላ ዓለም። ስለዚ ረብል ዓለሚን ይትከአልካ እዩ። ስለዚ ንዕኦም ዝትክኡ፣ ነቶም ዝሞቱ ዝትክኡ እውን ብዙሓት ይውለዱ ኣለዉ እዮም። እዚ እውን ክንርስዕ የብልናን። ሞራልና ሓፍ ክብል ኣለዎ። ኣጆኹም፣ መጠረሽትኡ ዓወትና እዩ። ምክንያቱ ተበደለ ሰብ መጠረሽትኡ ተዓዋታ እዩ። ህዝቢ ትግራይ እውን ተዓዋታ እዩ፣ ክዕወት እዩ በቲ ቃልሲ ዝገብሮ ዘሎ። ደቂ ኣንስትዮ ከዓ ብጣዕሚ ጠንካራታት ምዃንክን ሓቦኛታት ምዃንክን ኮሪዐልክን ተሓቢነልክን፣ ከም ትግራወይቲ መጠን ንስኻትኩም ኩሉ ትገብሮ ዘለኽን ኣብ ኩሉ ስራሓውትታት ማለት እዩ። ናይ ብሓቂ ትግራወይቲ ማለት ጀግና ኣደ፣ ጀግና ሓፍቲ፣ ጀግና ጓል ኣንስተይቲ ንሰብኣያ ጀግና ውላድ እያ እሞ ኣጆኹን ቀፅላሉ ክብለክን ይደሊ። እንታይ ህግደፍ፣ እንታይ ህግደፍ ኣይምልከትኹምን ውፁ። ኣሃ፣ ኦኬ። ኣትዮም ደም ኣለዉ ኮይኖም? ህግደፍ ኣትዮም ኣለዉ? ህግደፍ እውን ኣትዮም ኣለዉ? ደሓን ይስምዑ፣ ግደፍዎም። እንተተቐየሩ እንታይ ይፍለጥ? ህግደፍ ደኣ ክንደይ ስእሊ ሰዲዶምለ ይመስለኩም ብውሽጢ? እዚኦም እዮም ርኢኽዮም ዶ? እዚኦም እዮም እቶም ኣሕዋትኪ ዝሞቱ ዘለዉ? እዚ ድዩ እቲ ዓወት ዓወት ትብሉ ኣለኹም? ሞራለይ ከውድቑ ደልዮም እንዲዮም። ክንደይ ስእሊ ሰዲዶምለይ ናይ ዝሞቱ ማለት እዩ። ክነግረኩም፣ ብዘይ ሞት ደኣ ዓወት ዘሎ እዩ። ብዘይ ሞት እኮ ዓወት የለን። ኣይሞቱን እዮም ኣሕዋትና እኮ ኣይበልናን ንሕና። ኣብቲ ቃልሲ ከም ዝሞቱ ንፈልጥ ኢና። ንሳቶም ከኣ ክሞቱ ከም ምዃኖም ፈሊጦም እዮም ወፂኦም ዝቃለሱ ዘለዉ። ንዓድና ንህዝብና ህይወትና ክነፍስስ ኢሎም፣ ህይወትና ክንህብ ኢሎም እዮም ከይዶም እምበረይ፣ ከማኻትኩም ጀላግቶ ዝኾኑ ደኣ ድሕሪ ኮምፒውተር ኮይኖም ደኣ ዘይሰርሑ ነይሮም። ከማኻትኩም ሃተፍ ምበሉ ምወዓሉ ነይሮም። ልክዕ ከምዚ ከማኻትኩም ብቃልሲ ብኮምፒውተር ወይ ድማ ብፌስቡክ ቃልሲ ተዝኸውን ነይሩ ከማኻትኩም ምኾኑ ነይሮም። ግን ንሳቶም ሓሞተኛታት እዮም፣ ጀጋኑ እዮም። እንኳን ዶ ንሳቶም፣ ተን ደቂ ኣንስትዮና ርኢኹመን? ንሳተን ከይተረፋ ጀጋኑ እየን። ክንመውት ኢና፣ ወላ ተን ተደፈራ ንሕና ንህዝብና ክንወፅእ ኢና ኢለን ከማን ተን ተደፈራ ከይተረፋ ወፅአን እየን ዝቃለሳ ዘለዋ። እዚ ጅግንነት እዩ። ንጅግንነት ወላ ሓንቲ ክትገብሮ ኣይትኽእልን ኢኻ። ጀግና ኢኻ ጥራይ ትብሎ። ስለዚ ንስኻትኩም ሃተፍኩም፣ ተዛረብኩም፣ ወላ ሓንቲ ትገብርዎ ነገር የብልኩምን። ቃልስና ክቕጽል እዩ። ክንዕወት ኢና ብሓይሊ ረቢ። ካልኣይ ድማ እዚ ብዙሕ ቪድዮታት ዝሰደድኩምለይ ናይ ሓደ ተጋዳላይ ኣብ ናይ TMH ዝገበሮ ኢንተርቪው ብዛዕባ ተዛረቡ ማለት እዩ። ጋና ኣይሰማዕክዎን ኣይረኣኽዎን እቲ ኢንተርቪው። ክሪኦ እየ። ቀዳማይን ካልኣይን ኢንተርቪው እዩ ዘለዎ። ሪኤ ብዛዕባኡ ኣድላይ መልሲ እንድሕር ኣድላይ ኮይኑ፣ መልእኽቲ ኣድላይ እንድሕር ኮይኑ ክዛረበሉ እየ። ምኽንያቱ ኣብ ትግራይ ብሃይማኖት ሽግር ንሕና ከም ዘይብልና እየ ዝፈልጥ። ምኽንያቱ እቲ መሪሕነት እዩ ቀንዲ። ንሕና ብውልቀ ሰባት ኣግኣዝያን፣ በዓል ሓደ ሓደ ሰባት ኣግኣዝያን፣ እሳቶም እቲ ዝመፀ ኣግኣዝያን እውን ብኣኻትኩም ብኤርትራ ዝመፀ እዩ፣ ብኣና ኣይኮነን። ብኣኻትኩም ዝመፀ እንድዩ፣ ተኸተልቲ ክህልዎ ክእሉ እዮም ኣብ ትግራይ እውን፣ የብሎምን ክብለኩም ኣይኽእልን። ግን ከም ሙሉእ ትግራይ፣ ብጥቕልል ትግራይ፣ ብመንግስቲ ትግራይ ይኹን ዋላ እቲ ውድብ ትግራይ ግን ከም ዘይቅበሎ ኢና ንፈልጥ። ኣግኣዝያን ኮይኖም ከዓ እቶም ናሃትኩም እዮም ሽግር ዝገብሩ ዘለዉ። እቶም ናሃትኩም ናይ ኤርትራ ክርስትያን ንናይ ትግራይ ክርስትያን ዝትኽትኽዎም ዘለዉ እምበር እቶም ናህና ኣይኮኑን። እዚ ክትፈልጡ ዘለኩም። ስለዚ ሽግር ኣባኻትኩም እምበር ኣባና ኣይኮነን። ሕጂ እውን እንታይ ኢሉ እዩ ተዛሪቡ ክሰምዖ እየ ንቐደም፣ ምስ ሰማዕክዎ ከዓ መልሲ ብዛዕባኡ ክህልወኒ እዩ። ግን ኣነ ይፈልጥ እየ፣ እቶም ኣብ መሪሕነት ዘለዉ፣ እቶም ኣብ ትግራይ ዝኳሽሑ ዘለዉ ኣስላም ኣለዉ፣ ክርስትያን ኣለዉ፣ ብሓደ ኮይኖም ኣሕዋት ኮይኖም ንትግራይ ንሃገረ ትግራይ ይሰርሑ እዮም ዘለዉ። ስለዚ ንሕና መጻኢት ትግራይ ማንም ኣስላማይ ዘይውፅዓሉ፣ ክርስትያን ዘይውፅዓሉ፣ ማንም ዘይውፅዓሉ ኢና ንሰርሕ ዘለና እምበር ሓደ ንሓደ ክጸቅጥ ኣይኮነን። እቲ ተገቢሩ ዘሎ ኣብዚ ጦርነት እዚ ከዓ እቲ ተላዒሉ ዘሎ ማለት እዩ። ኣድላይ ዝዘረባ ዝበሎ ትኽክል እንድሕር ኮይኑ ዝዛረቦ ዘሎ ኮይኑ ትኽክል እዩ። ጌጋ ዝዛረብ ኣሎ እንድሕር ኮይኑ ከዓ ከም መንግስቲ ትግራይ ድዩ መፂኡ ዝዛረብ ዘሎ ወላ ውልቀ ሰብ ኮይኑ ድዩ ዝዛረብ ዘሎ ክንሰምዕ ኢና። ንቐደም ክንሓትት ኢና፣ ክንፈልጥ ኢና፣ ኣጻሪና ብዛዕባኡ ከዓ ኣትየ ክዛረበሉ እየ። ስለዚ ኣጆኹም ቀጽሉሉ። ብናይ ሃይማኖት ዝመጽእ ተጽዕኖ ንዓና ከም ኣስላም ተጋሩ እንድሕር ኣልዩ ሱቕ ንብል ኣይኮናን። ፍጹም ሱቕ ንብል ኣይኮናን። ማንም ሱቕ ዝብል የለን። ስጋብ ሕጂ ግን ከምኡ ዓይነት ስራሕ ስለ ዘየለ፣ በቲ ጽልዋ ዝመጽእ ዘሎ ብኣኻትኩም፣ ከምቲ ኩሉ ግዜ ዝብሎ ንፋስኩም ኣይልከየና። ምኽንያቱ ንሕና ላኣጋኣዚ ወላ መጋኣዚ ወላ ገለ፣ ንሕና ኣጋኣዝያን ከም ተጋሩ ኣጋኣዝያን ታሪኽና እዩ። ግን ንስኻትኩም ታሪኽ ናይ ትግራይ ክትወስዱ፣ ናይ እስልምና ይኹን ነጃሺ እውን ናህና እኮ ትብሉ ኣለኹም። ነጃሺ እውን ናህና እዩ ትብሉ ኣለኹም። እቲ ቤተ ክርስቲያን ታጼን እውን ናህና ኢልኩም ክትወስድዎ ሓሲብኩም ነይርኩም። ስለዚ ታሪኽና ወሲድኩም ንዓና ጉሒፍኩም ቀቲልኩም ደርቢኹም ኢኹም ክትሰርሕሉ ደሊኹም እምበር ንትግራዋይ ክርስቲያን ሓዚንኩም ኣይኮንኩም፣ ወላ ንትግራዋይ ኣስላማይ ሓዚንኩም ኣይኮንኩም። ናይ ባዕልኹም ሽግር ኣለኩም ንስኻትኩም። ናይ ባዕልኹም ሽግር ፍትሑ። ስለዚ ንሕና ከዓኒ ናትኩም ጽልዋ ኣብ ናህና ዘምጹ እንድሕር ኮይኖም፣ ተጋሩ ድማ ብሕልፊ እቶም መራሕቲ፣ ማንም ሱቕ ከም ዘይብለሎም፣ እንኳን ዶ ኣነ፣ እንኳን ዶ ንሕና ተጋሩ እስላም፣ እቶም ክርስቲያን ተጋሩ ከማነይ ሱቕ ኣይብልዎን፣ ኣይቅበልዎን እዮም፣ ኣይቅበልዎን እዮም ክትፈልጡ። ምኽንያቱ ንሳቶም ኩሉ ግዜ እቲ ሕብረተሰብ ትግራዋይ ተሓቋቒፉ፣ ተኸባቢሩ፣ ተሰማሚዑ ዝነብር ህዝቢ ስለ ዝኾነ፣ ከምዚ ዓይነት ክመጽእ ከሎ ኣይቅበሎን እዩ። ኣነ ርግጸኛ ኣይቅበሎን እዩ። ግን ርኤ ክዛረበሉ እየ። ስለዚ ኩልኹም ዝሰደድኩምለይ የቐንየለይ። ምኽንያቱ ንዓይ ብሃይማኖተይ ዝመጸኒ እውን ኣይቅበሎን እየ። ብሃይማኖተይ ዝመጸኒ ኣይቅበሎን፣ ብመንነተይ ዝመጸኒ ኣይቅበሎን፣ ብሴትነተይ ዝመጸኒ ኣይቅበሎን፣ ሰበይቲ ኢሉ ዝንዕቐኒ እውን ኣይቅበሎን እየ። ብብዙሕ ነገር ዘይቅበሎ ነገር ኣሎ። ብራሲስትነት እውን ኣይቅበሎን። ሕብረይ ይኹን ገለ ይኹን ስለ ዘይቅበሎ ኣነ ንሓቂ እየ ዝቃለስ እምበር ንጌጋ ዝገብሩ፣ ጌጋ ዝዛረቡ፣ ኣብ ውድብና ይኹን ኣብ መንግስትና እውን እንድሕር ኣለዉ ኮይኖም፣ ዝቕበሎም ሰብ የለን። ቀዳማይ ነገር ሕብረተሰብና ብምሉእ ትግራይ ኣይቅበሎምን እዩ። ኣነ ንባዕለይ ኣይቅበሎን እየ፣ ክነልዕሎ ኢና። ስለዚ የቕንየለይ፣ ስራሕ ክኣቱ እየ ሕጂ። ሰዓት ከይከደትኒ። ጽቡቕ መዓልቲ ይግበረልኩም፣ ጽቡቕ መዓልቲ ይግበረልና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. ጽቡቕ መዓልቲ።